ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን ካብ ሲኣርዲ ኢንተርናሽናል ቸርች እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ነብስና ብኸመይ ትጥዒ ዝብል እዩ። ነብስና ብኸመይ ትጥዒ? ኣብ ህይወት ካብቲ ሓደ ኣዝዩ ኣገዳሲ፣ ካብቲ ሓደ ኣዝዩ ኢምፖርታንት ምጥዓይ ነብስና እዩ። ነብስና ክትጥዒ ኣለዋ። ነብስና ምሉእ ጥዕና ክትረክብ ኣለዋ። ጥዕና ነብስና ግን ብኸመይ እዩ ዝመጽእ? ብመድሃኒት ድዩ ዝመጽእ? መድሃኒት ንነብስኻ የጥዕያን እዩ ሓወይ ናተይ። ኣልቬዶን ውሰድ፣ ፓናዶል ውሰድ፣ ኣስፕሪን ውሰድ፣ ነብስኻ ኣይትጥዕይን እያ። እሱ ንኣካላትካ እዩ ደጥዕየልካ። ነብስኻ ብመድሃኒት ናይ ሰብ ኣይትጥዕን እያ። ንነብሲ ዋና መድሃኒታ እንታይ ምዃኑ ክንርኢ ኢና። መጀመርታ ግን ከረድአኩም ዝደሊ ነብሲ ምጥዓይ ከም ዘድልያ እዩ። መጽሓፍ ቅዱስ ክዛረብ ከሎ ሳልሳይ መልእኽቲ ዮሃንስ ምዕራፍ 1 ጥቕሲ 2፣ ኣታ ፍቑር፣ ከምቲ ነፍስኻ ዝጠዓየት፣ ዋው፣ ርኢኹም? ከምቲ ነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘሎኻ ኣሕዋት መጺኦም ስለ እታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝበልጽ ሓጎስ የብለይን። ርኢኹም? ኣንታ ፍቑረይ ኢልዎ፣ ከምቲ ነፍስኻ ዝጠዓየትሲ ብኹሉ ደሓን ክትህሉን ክትጥዕን እምነየልካ ኣለኹ ኢልዎ። ኣይገርመኩምን? ናይ ኩሉ ነገራትና ምጥዓይስ ኣብ ናይ ነፍስና ምጥዓይ እዩ ዘሎ። እንተ ደኣ ነፍስና ጥዕያ፣ ኩሉ ነገርና ክጥዒ ይጅምር። እንተ ደኣ ነፍስና በልጺጋ፣ ኩሉ ነገራትና ክብልጽግ ይጅምር። ብዙሓት ክርስትያናት ኣሸጊርና ዘሎ ብመንፈስና ብልጹጋት ኢና፣ ብነፍስና ግን ከም መንፈስና ኣይኮናን። ስለዚ ንምንታይ እያ ነፍስና ከም መንፈስና ዘይበልጸገት? ስለምንታይ ነፍስና ከም መንፈስና ጥዕና ዘይትረክብ ዘላ? እንታይ እዩ እቲ ሽግር? ብኸመይ ከ ነፍሲ ትጥዒ? ብኸመይ ከ እያ ነፍሲ ትብልጽግ? ርኢኹም ኣሕዋት፣ ንነፍሲ ዝኣትዋ እንታይ እዩ? መጀመርታ ነፍሲ እንታይ ማለት እዩ ክርድአና ኣለዎ። ነፍሲ ማለት ፍቓድ፣ ስምዒት፣ ኣእምሮ ማለት እዩ። ነፍሲ ማለት ፍቓድ፣ ስምዒት፣ ኣእምሮ ማለት እዩ። እዚ ስፍራ እዚ ድማ እቲ ናይ ሓሳብ ስፍራና እዩ። እዚ ስፍራ እዚ ኦንሊ ድበጽሖን ዝኣትዎን እንታይ እዩ ተዳ ኢልኩምኒ፣ ሓሳብ፣ ቃል እዩ ናብዚ ስፍራ እዚ ዝኣቱ። ነዚ ስፍራ እዚ ብትኽክል ክበጽሖ ዝኽእል፣ ክቆጻጸሮ ዝኽእል ቃል እዩ። ኩሉ ትሰምዕዎ ቃል ናብ ነፍስኹም ከም ዝወርድ ኣይትረስዑ። ምኽንያቱ ናይ ቃል ናይ ሓሳብ ስፍራ ነፍስኹም እዩ። ምኽንያቱ ፍቓድኩም ካበይ እዩ ድመጽእ? ካብቲ ትሓስብዎ ሓሳብ እዩ ዝመጽእ። ንሓደ ሓሳብ ፍቓድካ ትቦ፣ ንዕኡ ኸኣ ትመስል። እዚ ፍቓድ እዚ በይ እዩ ዘሎ? ኣብ ነፍስኹም። ስለዚ ነፍስና ካብቲ ሓደ ዘጥዕያ ዋና መንገዲ ሓደን ናይ መጨረሻን እንታይ እዩ እንተ ደኣ ኢልኩምኒ፣ ቃል ኣምላኽ እዩ። ቃል ኣምላኽ እዩ። ነፍስና ሻወር ክትወስድ ኣለዋ፣ ክትሕጸብ ኣለዋ ኣብ ጸጽባሕ። ሮሜ 12 እንታይ እዩ ዝብል? ብምሕዳስ ሓሳብኩም ተለወጡ። ብምሕዳስ ሓሳብኩም ተለወጡ። ነዛ ዓለም እዚኣ ኣይትምሰልዋ። እሺ? ብምሕዳስ ሓሳብኩም ተለወጡ። ለካ ንነፍስና ዘጽርያ፣ ዘሐድሳ እቲ እንምገቦ ቃል እዩ። እቲ እንምገቦ ቃል፣ እቲ ነሰላስሎ ቃል፣ ንሱ ንነፍስና እዩ ዝቆጻጸራ። እንተ ደኣ ነፍስና ህይወት ዘለዎ ቃል ኣእምሮና እንዳሓሰበ ከም ዝገዝኣ እንተ ደኣ ጌርና፣ ነፍስና ክትብልጽገልና እያ። ነፍስና እንተ ደኣ በልጺጋ፣ ኩሉ ህይወትና ክብልጽግ እዩ። ንምንታይ መሲልኩም ብመንፈስና ብልጹጋት ክንስና፣ ኣብ ደገ ግን ኣብ ህይወትና ዘይንብልጽግ ዘለና? እታ ማእከለይቲ ፓርት ነፍሲ ትበሃል፣ ንሳ ስለ ዘይበልጸገት እዩ። ስለዚ ከምቲ መንፈስኩም ዝኾኖ ነፍስኹም ከምኡ ክትከውን ኣለዋ። ማለት ከምቲ መንፈስና ብክርስቶስ ብልጹግ ዝኾነ፣ ነፍስና ኸኣ ብልጽግና ጥራሕ ክትሓስብ ኣለዋ። ንድኽነት ተቃወምዎ። ምኽንያቱ ድኽነት ማለት ገንዘብ ምስኣን ኣይኮነን። ኖ፣ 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 ኖ። ድኽነት ኣብ ነፍሲ እዩ። ድኽነት ኣብ ኣእምሮ እዩ። ናይ ብሓቂ ናይ ድኽነት ትርጉም ኣብ ጁባ ኣይኮነን። ናይ ድኽነት ትርጉም ኣብ ነፍስና እዩ። ነፍሱ ዝደኸየት ሰብ፣ ኣብ ኣእምሮኡ ዝደኸየ ሰብ፣ ሚልዮናት ኣብ ጅቡኡ እትወሉ ድኻ እዩ ሽዑ። ርኢኹም ኣሕዋት? ስለዚ ውድቀት፣ ትንሳኤ፣ ድኽነት፣ ሃፍቲ ብምሉኡ ኣብ ነፍስና እዩ ዘሎ። ሎሚ ንነፍስና ዘበልጽግዋ ናይ ህይወት ቃላት ንምልኣያ። ደጊምና ደጋጊምና፣ ደጊምና ደጋጊምና፣ ደጊምና ደጋጊምና ንነፍስና ዝፍውስ ጥዑም ቃል ነእትወላ። ጥዑም ቃል ንልቢ የሐጉሶ ኢልዎ እዩ። ስለዚ ጥዑም ቃል እንዳእተና ንነብስና ነሐጉሳ። ነብስና ብጥዑም ቃል ምስ ተሓጎሰት ህይወትና ብሓይሊ ክቕየር እዩ። ናይ ህይወትና ኣውቲስታ ንነብስና ዝቆጻጸር ሓሳብ እዩ። ስለዚ ኣብ ነብስና ዘሎ ሓሳብ ንመርምሮ፣ ቸክ ንግበሮ። እንተ ደኣ ክትርእይዎ ኣብ ህይወትኩም ዘይትደልዩ ኮንኩም ኣይትሕሰብዎ። ሓደ ነገር ክነግረኩም፣ ንነብስኹም ክኣቱ ዘፍቀድኩምሉ ጽባሕ ንግሆ ብኣካል ብህይወት ከም ትነብርዎ ከይትርስዑ። ምኽንያቱ እንተ ደኣ ኣብ ነብስኹም ሕማቕ ቃል ስፍራ ከም ድሕዝ ጌርኩሞ፣ ጽባሕ ንግሆ ንስኹም ኢኹም ሕማቓት ክትኮኑ። ኣብ ህይወትኩም ክትርእይዎ ደይትደልዩ ናብ ነብስኹም ኣይተእትውዎ። ዝተባላሸወት ነብሲ ዝተባላሸወ ህይወት እያ ተምጽእ። ዝጠዓየት ነብሲ ኸዓ ዝጠዓየ ህይወት እያ ተምጽእ። ኣቱም ብሩኻት፣ ንጥዕና ዝኸውን ናይ ህይወት ቃል መጽሓፍ ቅዱስ ኣለና። ስለዚ እኳ እዩ ነቲ ቃል ለይትን መዓልትን እንታይ ግበሮ ኢልዎ? ኣስተንትኖ ኢልዎ። ኣስተንትኖ። ንምንታይ? ኣብ ምስትንታን ምፍዋስ ነብስና ኣሎ። እስከ ክሓተኩም፣ ክሳዕ ክንደይ ኢኹም ኣንጊህኩም ቃል ኣምላኽ ከተሰላስሉ ግዜ ዘለኩም? ትስእ ኢልኩም ናብ ጉዳይኩም ዲኹም ሸበድበድ ትብሉ፣ ወላስ ንነብስኹም ቀዲምኩም ትቓንይዋ ኢኹም? እዚ እዩ ሽግርና። ነብስና ከይቃነና ናብ ጉዳይና ኢና ንኣቱ። That's why ኣብ መዓልትና ዘርከበ ክሃርመና ይጅምር። መታን ደርከበ ንነብስኹም ከይረኽባ፣ ንግሆ ቅድሚ ምስ ማንም ምዝራብኩም ጸሊኹማ ቅድሚ ጎይታ ቃል ኣምላኽ ወሲድኩም ጃስ ን5 ደቂቕ ኣሰላስልዎ፣ ኣሰላስልዎ፣ ኣሰላስልዎ። ሽዑኡ ነብስኹም ቻርጅ ክትከውን እያ። በቲ ቃል ክትተሓዝ እያ። መዓልትኹም ሙሉእ ሽዑኡ ረሳሕ ዘበለ ነገር ናባኹም ንኸይኣቱ ክኽልከል እዩ። ንምንታይ? ኦሬዲ ኣንጊህኩም ነብስኹም ቃኒኹማ ኢኹም። ንቓል ኣምላኽ ንምስልሳል ግዜ ውሰዱ። ንነብሲ ካብቲ ሓደ ሓደገኛ እንታይ ትፈልጡ ዲኹም? ንነብሲ ካብቲ ሓደ ሓደገኛ ንኹነታትካ ምስልሳል እዩ። እቶም ንኹነታቶም ነቲ ዝተባላሸወ ለይትን መዓልትን እንዳሓስቡ ንነብሶም ኣብ ሓደገኛ ስፍራ እዮም ደእትውዋ። ነዞም ሰባት ወላ ከተተስኦም ተደለኻ ኣሸጋሪ እዩ። ምኽንያቱ ነፍሶም ትባላሾ ኣላ። ስለዚ ንነብስና ዘባላሽዋ ቃል እዩ፣ ንነብስና ዘጥዕያ ቃል እዩ። ናይ መጨረሻ ናይ ጥዕና ቃል መጽሓፍ ቅዱስ እዩ። መጽሓፍ ቅዱስ እዩ። ምኽንያቱ መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 4 ከምዚ ይብል፣ ካብ ጥቕሲ 20፣ "ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን፣ ንዝረኽበን ህይወቱ እየን፣ ንብዘሎ ስግኡ ኸዓ ፈውሲ እየን። ኣብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቖረን።" ርኢኹም? ቃሉ እንተ ደኣ ኣብ ውሽጥና ተዓቒሩ ንስጋና ከይተረፈ እዩ ፈውሲ ዝለቀሉ። ማይ ጋድ! ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓሉ። ኣሕዋት፣ ውሽጥኹም ብቓል ኣምላኽ ሓልዎ። ምኽንያቱ ንውሽጥና ኣብ ሓደጋ ከእቱ ዝደሊ መዓት ነገር እዩ ብዙርያና ዘሎ። ብብዙሕ ነገር ኢና ተኸቢብና ዘለና። ብዝርድአናን ብዘይርድአናን ኣብ ዙርያና ከቢቡና ዘሎ ብዙሕ ነገር እዩ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኣብ ዙርያኹም ይኾልል ኣሎ። ስለዚ ተጠንቀቑን ንቕሑን እዩ ድብል ቃል ኣምላኽ። ርኢኹም? ንልብና ክሃርም፣ ንነፍስና ክሃርም ኣብ ዙርያና ዝኾልል ረሳሕ ሓሳባት ኣሎ። ንሕና ግን ንነፍስና በቲ ጥዑይ ቃል ጌርና ክንሽፍና ኸዓ ናትና ስራሕ እዩ። ስለዚ ነፍስኹም ተዳጥዕያ ኩሉ ነገራትኩም ክጥዕ እዩ። ነፍስኹም ተተባላሽያ ብዙሕ ነገራትኩም ክባላሽ እዩ። ጥዕና ነፍስኹም ብቓሉ ሓልዎ። ተባረኹ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።